ከም ዝኽእሉ ግን ተሓቢርና ኣሎ ማለት እዩ። እወ፣ ነበርቲ እቲ ከባቢ ነቲ ነብሪ ክሳብ ሕዚ ኣብ ጽቡቕ ኩነታት ከም ዘሎ እዮም ገሊጾም። ምግቢ ስጋ እናሃብዎ ከም ዘለዉ እውን እዩ ተሓቢሩ ዘሎ። ብቐጻሊ እውን ድሕንነት እቲ ነብሪ ንምሕላውን ናብ ዝነበሮ ንምምላስን ምስ ዩኒቨርሲቲ መቐለ ምርድዳእ ይግበር ከም ዘሎ እውን ተነጊርና እዩ። እዚ ኢልና፣ ጋሻ ኣለውና እዮም፣ ሓበሬታ ክህቡና እዮም ማለት እዩ። ኢሉ ክውሰድ ዝኽእል እዩ ማለት እዩ። ግርም። ምናልባት ጽቡቕ ዕድል እዩ ንትግራይ ከምዚ ዓይነት ተርእዮታት ምርካቡ ማለት እዩ። ብቐጻሊ እውን እቲ ሕብረተሰብ ነዚ ተረኺቡ ዘሎ ነብሪ ማለት እዩ፣ ጉድኣት እውን ከየብጽሐሉ ብኸመይ እዩ ክንከባኸቦን ብኸመይ እዩ ክሕዞን ዘለዎ? ኣብ ጥሪቱን ኣብ ህይወቱን እውን ጉድኣት ከብጽሕ ስለ ዝኽእል ከመይ ክሕዞ ኣለዎ? መወዳእትኡ እንታይ ክኾን ዝኽእል? እሺ፣ ኣብዚ ናይ እንስሳት ዘገዳም ኩሉ ግዜ ንሕብረተሰብ ክተናኾሉ ዝኽእሉ ብክልተ ነገር እዩ ማለት እዩ። እቲ ሓደ፣ እቲ ሕብረተሰብ ናብቲ መንበሪኦም ክኣቱ እንተሎ፣ ክርብሾም እንተሎ እዮም ነቲ ሕብረተሰብ ክጎድኡ ዝኽእሉ ማለት እዩ።